ناي موراس مسلنا بيرجع زمن نخي أجد تايكن جبر علنا سلا يرجع زمن كي تجنقنا ناي ورسي مسلنا ناي ورس نبرت ناي مكففال مسلنا تحلي وزقمت قالو نزل علم تحلي وزنبرلو انت غيرنا ايو انت جبرنا يحيش نتبلو ايازا فيديو زيا كساب موداتا تخاتلوا ما خورات تخاتلتي ابز عالم زيو كنبرن كلنا نزل علم نبرتي ايكونان ولدنا احواتنا اب حقوتاتنا نبعلنا حويسو حدا غزي كابز عالم زيو مفلاينا زي ترفيو افت ساعات نسو تايو زخون نبرتنا نخالوت احواتنا ندقنا منالبات قدمو ولدنا تحالفنا خا نولدنا نبرتنا زم حلالفلو خنتات يزفطر بانصارون نحنا كاب كالوت كاب مغربنا مالت كنورسوم كاب نخل اكالات كاب ولدنا كاب احواتنا بحصيرو كابتوم كنورسوم نخل اكالات نبرت موراسنا زي ترفيو سلازي እዚ ጉዳይ እዚው ስለናይ ወርሱ ጉዳይ ዘይነቆ ፍጡር ወድሰብ የለና ብዛ ዓለም እዚው ማለት እዩ እና እዚ ተረዲና خبرات ተከታተልተይ እዛ ቪዲዮ እዚያ ክሳብ መወዳታ ተከታተልዋ ቢርጋ ዘመን ከይተጨነቅና እንነብረሉ ኩነታተሎ ንሱ እንታይ እንተገርና ኢና ቢርጋ ዘመን መሰልና ኩቋረጽ ዘይኽእል እንታይ እንተዘይገርና ኢናኸ ስለ ይርጋ ዘመን እንዳተጨነቅና ክንነብር ንኽእል ዝብል ኣብዚ ቪዲዮ እዚው አስፍሕ ጥልቅ አቢለ ክትንትነልኩም ሰብስክራይብ ላይክ ሼር በመግባር ጀምሩዋ ስለ ይርጋ ዘመን ከይተጨነቅና ናይ ውርስ መሰልና ተሐልዩ ዝነብረሉ ኩነታት ዝነብረሉ ሜላ ታይንተ ገርና እዩ ዝብል ነገር መጀመሪያ ክንገብሮ ዝግበአና ነገር ወራስነት እውጅና ወራስነት አረጋጊጽና ናይ ወራሲ ሰርቲፊኬት ናይ ወራስነት ሰርቲፊኬት ንሕዝሞ እዚ ኩኾን ዝኽእል ግን መጀመሪያ ወራስነት ይወጅ ካልኦት ወረስት ከይህልው ይወጅ በጋዜጣ በስተፈላለዩ መንገድታት ሚዲያታት ይወጅሞ ኮርስ ዝኽእል ኮርስ የወራስ የዝብል እንተልዩ ይመጽ ወራስነቱ የረጋግጽ ማለት እዩ እዚ ተገይሩ ናይ ወራስነት ሰርቲፊኬት እንድሕር ሒዝና ብድሕሪኡ እንታይ ይፍጠር መሲልኩም እንታይ ክግበረለዎት ክኽየድ ዝግብኦ ውርስ ምጽራይ እዩ ክግበር ውርስ ምጽራይ ንምግባር ድማ ውርስ መጻረይ ይሽየም ውርስ መጻረይ ብኸመይ ይሽየም ዝብል ናይ ዋዕሉ አካይዳታት ኣለዎ ባዕሉ መውረሲና ዝገደፎ ውርስ መጻረይ ክህሉ ይኽእል ባዕሉ ዘአመኖ ሰብ ማለት እዩ ናይ ውርስ ሃፍተይ ባዕልኻ ኢኻ ተጻርየሎም ባዕልኻ ኢኻ ተጻርዮ ኢሉ ዝገደፎ ክህሉ ይኽእል ብሕጊ ወራስነት ዘጻሪ ናይ ውርስ ንብረት ማለት እዩ ናይ ውርስ ንብረት ዘጻሪ بحق زشيم أكل متصاري كهل يخل ويدما بعلهم بعلمتهم ورستي تسمع معهم أكل أيو ورسي ناي ورس نبرتنا زت أريال نايلهم كشومو يخلوا مالتيو إننا زي سبزيو ناي مورس أكل ناي مواتي أكل زلوا نبرت نسب زلوا كحو زلوا وعدا زلوا بانك زلوا جنزب بسبب تتحزن نبرت وزي بمولو كملسلو زغبو زيتملسلو هافت تليو زي بمولو تصاريو اصاريو كندي زاكل ناي ورس نبرت هالو زبل مصراي تغيرو ناي ورسي هافتي ناي ورس نبرت مصراي يغبر ازي تغيرو دحرز ترف ነገር ታዩ ورس خففل يسترف حزي كابز خيدزي ايانيت خيدي انت زي تمالي ايا سلا يرغا زمن ጉዳይና ዝኸውን ቢርጋ ዘመን መሰልና ኹጽ ዝኽእል እንተይልና እዘን ክልተናይ መጀመሪያ ወራስነት እውጅና ወናይ ውርስ ሰርቲፊኬት ሒዝና በተወሳኺ ውርሲ ምጽራይ እንድሕር ገይርና ናይ ውርስ ሃፍቲ ምጽራይ እንድሕር ገይርና መሰልና ቢርጋ ዘመን አይዕጾን ቢርጋ ዘመን ክዕጾ ዝኽእል ወራስነት ከይረጋገጽና ናይ ውርስ ሃፍቲ ምጽራይ ከይተገበረ ወራስ ናይ ውርስ ንብረት ከይተጻረየ ሱቁልና ተጸኒሕና ቢርጋ ዘመን መሰልና ክዕጾ ይኽእል እዩ ማለት እዩ እቲ ኻሊ ጉዳይ ኣብዚ ኣኽብለኩም ዝደሊ ዋላ ወራስነት እውጅና ናይ ውርስ ሰርቲፊኬት ሒዝና ወራስነት አረጋጊጽና እንድሕር ዳ ውርስ ምጽራይ ዘይተገይሩ እዚውን ናይ ይርጋ ዘመን ካብ መፍጻሙ ቢርጋ ዘመን መሰልና ካብ ምዕጋቱ አየድሕነናን ማለት እዩ ስለዚህ እዘን ክልተ ነገራት እዚአን ኩለን ተማሊአን በደንቢ
ተማሊአን እንድሕር ደኣ ተረኺበን ውርስ ምጽራይና ናይ ወራስነት ሰርቲፊኬት መሓዚአን ክልተ ጉዳይ እንድሕር ተፈጺመን ብድሕሪኡ ስለ ይርጋ ዘመን ኣይንጭነቕን ኣብ ደስ ዝበለና ግዜ ውርስ ክፍፍል ይገበረለይልና ውርስ ክፍፍል ክንገብር ንኽእሊና ኣብለኩም ክቡራት ተኸታተልተይ ብዛዕባ እዚ ጉዳይ እዚ ብዙሕ ግዜ ሰበር ዝሃቦ ውሳነ ኣሎ ኣብ ፍትሐ ብሔር ሕግና እውን ኣብ ናይ ውርስ ሕጊ ብደንቢ ተገሊጹ ዝተቐመጠ ጉዳይ እዩ። እዚ ጉዳይ እዚ ካልኦት ክስርሑልኩም ትደልይዎም ሓሳባት ሕቶታት እንተልይምኹም ኣብ ኮመንት ኣቕምጡለይ። እዛ ቪድዮ እንድሕር ፈቲኹማ ሳብስክራይብ ላይክ ሸር ምግባር ከይትርስዑ ብኻሊእ ቪድዮ ክሳዕ ንራኸብ ኣብ ዘለኹሞ ሰሰናዩ ንዓኹም ይኹን ክቡራት ተኸታተልተይ።